ሰላም ሰላም ሰላም፣ ከመይ ቀኒኹም ዳርጋ ከመይ ኣለኹም? ኮይኑ እዩ ጠፊአ ቀኒ ሕጂ ከዓ ተመሊሰ ኣለኹ። እዛ ቻነለይ ሶሪ ኣይጣዓመኒ ስለ ዝቀኒ ጅምር ግድፍ ኣቢሉ የቀኒ ሕጂ ሎማ ዓንቲ ከዓኒ ሓምልን ስጋን ከመይ ጌርና ንሰርሖ ብሓደ ኮይና ክንርኢ ደልየ ኣለኹ። ኣነ ዝሰርሖ ብሓደ ኮይና ክንሪኦ ማለትም ትፈልጥዎ ትፈልጥዎ ይኹም ተንዶ ትፈልጥዎ ከዓኒ ብሓደ ኮይና ንርኢ ከም ልሙድ መብዛሕትኡ እዚ ናይ ፆም መግቢ ሓምሊ ድዩ ዋላ ካል ማለት ዝኮነ ናይ ፆም ንሕና ናይ ፆም እንትኮይኑ ናይ ፆም በቃ እንተዘይኮነ ምስ ናይ ስዕረት ገለ መለስ ብዙሕ ሓዊስካ ናይ ምስራሕ እንታይ ዝበሃለስ ልምድስ የብልናን ብዙሕ ኣይንጥቀመሉ ኢና። ሕጂ ግን ሓምልን ስጋን ብሓደ ክሰርሕ ደልየ ኣለኹ ኣነ። እቲ ኣነ ዝሰርሐ ከዓ ብሓደ ኮይና ንሪኣ ማለት እዩ ቶም ንጠቅመና እያ ዝበልና ክንጥቀመላ ኣቐዲመ ግን ጠፊአ ስለ ዝቀነኹ ዋላ ሓንቲ ዝግበርለይ ዝናይበልኩን ሳብስክራይብ ኮመንት ላይክ ምትባዕኩ ማይ ፈለየኒ ኣቐዲመ ቅድሚ መጀመሪ ክላቦ ማለት እዩ። ሕጂ ኣነ ዝጥቀመሉ ዘለኹ ሓምሊ ኣድሪ እዩ ንህርኩም ኣብዚ ኣድሪ ሓፂበ ቅርጊደ ኩሉ ኣዳልየ ኣለኹ ማለት እዩ። ኣብዚኣ ከዓኒ እንታይ ትበሃል ኣለዋኒ ኣብዚኣ ጅንጅብል ኣላ ኣብዚኣ ከዓ ፃዕዳ ሽጉርትላ ኣብዚ ጉዕ ኣለኒ ንቁመት ዝቆረፅ ቆጉዕ ጉዕ ዝመሪ እንታይ ትበሃል እዩ ዝካጉዕ ከምኒ ዓድና ይተደልና እንተዘይብልና ዋላ ፖርፖሮኒ ክንጥቀም ንኽእል ኢና ማለት እዩ። ኣነ መሪ ስለዝደልዮ ከምኡ ጌረ ኣብዚኣ ስጋ ተኣክለኒኣ ዝበልኳ ኣዳልየ ኣለኹ ኣነ። ኣብዚኣ ከዓኒ ሽጉርትላ ዝበልኳ ቀርደትካ ሽጉርቲ እዚኣ ከዓ ኮሚደረ ኣብኡ ከሎ ድኹም ኣይቀርደትኮን ኣይበልኳ ኣይቀጥቀጥኮን ኣብኡ ከሎ ቀርደት ዘበልኳ ከምደ ዝበለና ክንጥቀመሉ ንኽእል ዋላ ሳልሳ እውን ክንጥቀም ንኽእል ኢና። ኣነ ግን ፍረሽ ኮሚደረ ሕሸኒ ስለዝበልኩ ፍረሽ ተጠቂመ ኣለኹ ማለት እዩ። ሕጂ ናብ ስራሕና ክንኣቱ ኢና። ኣነ እንታይ ድባህለ ኣዳልየ ኣለኹ ሃራይ ኣብዚኣ መስራሕ ክትኮነኒ ዘዳለኽዋ ባዴላ ኣለትኒ እዘን ሽጉርተይ እዚአን ኣብ ኣክግል ብጠን እየ ማለት እዩ። ውላዓአ ሽጉርተይ ቁሩብተይ ቁሉ ኣቢለ ከዓኒ እስታይ ከብል እየ ማለት እዩ ክንሪአ ኢና ብሓደ ኮይና ቁሩብቲ ቆልያ ትድና ኣላ ሽጉርትና ዘይቲ ዝኣክለ ንገብር ኣሉ ከዓነ ከም ዓቐና ዘይቲ ክንጥቀም ንኽእል ኢና። ክንዲዚ ማንካ እስታይ ክንዲዚ ክብል ኣይክእል እኒ ምክንያቱ ከከም ኩነሃ ጥዕና ንኸይድ ማለት እዩ። ዘለና ዓይነት ዘይቲ ክንጥቀም ንኽእል ኢና። ኣነ ዘለን ተጠቂመ ኣለኹ ማለት እዩ። እዚኣ እዚኣ ኣቢና ንብስላ ኣብራይ ሽጉርትና በሲላ ትልና ኣላ ተቆልያ ኣላ ብዙሕ ኣነ ሽጉርቲ ስታይ እምበላ ይፈትኒ ብዚ ኮሚደረ ጌር ኣለኹ ማለት እዩ። ኮሚደረ ሓዊተ ኮሚደረ ክኮት ከለ ትኮነአ ስጋ ክእትዎ እየ በሲልለይ ኣሉ እንታይ ዝበሃል ተቆልዮ ኮሚደረ ንስታይ ዓቀን ዝረኮን ስጋ ይዚአንን ማለት እዩ። ከም ዓቐና ናይ ግድን ኣይኮናን ሓደ ዓይነት ዓቐን ክንሰርሕ ማለት እዩ። ከም በዝሒ ኩሉ ግዜ ዘግመቃል እዚ ከም ብዝሒ ስድራና እንተደሊና በርበረ ሳልሳ ገላ ክንጥቀም ንኽእል ኢና። ኣነ ግን ኣብ ክንዲ በርበረ ክጉዕ ዝበልኩኩን ይመርር ስለዝኮነ ስታየርዮ ማለት እዩ። ሕጂ ምዛ ስጋ ምስኣት ዘስለለ ጅንጅብል ቁርባ ምብሳልሳይ ስለ ዘብል ዋላ ምስቲ ኮሚደሮም ክእሎ ክእል እዩ። እዛ ጅንጅብል እንታ ፃዕ ሽጉርቲ ምስ ክእትዎ እየ ሓዊስና ክንሰርሖ ከም ንኽእል ንምባል እምበር መግቢ ዋላ ከምቲ ኣሰራርሓ መግቢት ብዙሕ እንታይ ዝበሃል እንታይ ይብሉ ከገብልን ራይ ተጠንቀቕና ተቆላልና ኩሉ ግዜ ጥዑም ምኳኑ እዩ ዝርዳአናዓይ ግን ክንሰርሖ ከም ንኽእል እንተደሊና ሓምልን ስጋን ክንስራሕ ከም ዝኽእል ንምርኣየ መፅእ ዘለኹ ማለት እዩ። ናይ ግድን ኣይኮነን ሓምሊ ስለዝኾነ ሓምሊ ንበይኑ ናይ ጠም ኮይኑ ክትርፍ ስጋ ስለዝኾነ ከዓ ስጋ ንበይኑ ናይ ስዕረ ክኸውን ዘይኮነ እንተደሊና ክነብሮ ንኽእል ኢና ክንሰርሖ ንኽእል ኢና ኢለ እየ። እዚ ጣዕላ ትጉቲ ጅንጅብላን ስጋ ነእትየ ተዲነያ ኣለኹ ማለት እዩ። ኣራይ ስጋይ ኣወሃሪምዎ ኣሎ የኣክላ እዩ ዝመስል ተረፍካ ምስ ሓምሊ ክበስል እዩ ማለት እዩ እምበር ንዕሮ ምስ ሓምሊ ክበስል ኣይክእል ስጋ ንፈልጥ ኢና እንጂ ሓምለ ያብዒላ ገብር ኣለኹ ማለት እዩ።
ትሰትዩ ዓውቕኒ ሳቢለ ብሃፋ ክበስሊ እቲ ጉዕ ምስ ክእትዎ እየ መታን ክሰርሕ ክመረለይ ማለት እዩ እዚኣ ከናይ ባሓ ኣራይ ናብ ምብሳል ገፂኡ ሓምልና እንህልኩም ዝኩሉ ስታይ መሊእዎ ዝነበረ እንታይ መሲሉ ሓምሊ መሐሰቦ እዩ ኩሉ ግዜ እዚ ኦርጓኖ ንህልኩም ኦርጓኖ ገብረሉ ኣለኹ ኣብዚኣ ከዓኒ እዚ እንታይ ዝበሃል እንታይ ሎ ፐርሰም የሉ ፃዕዳ ዝወቐጥቆ ገይረ ኣለኹ ቅሩብተይ ዘለና ቀመም ናይ ግድን ኣብ ገዛይ ዘለኹም ኩሉ ግዜ ደግመልኩም ቀመም ዘለና ማለት እዩ ጥራይ ቁሩብ ምስ ምንታይ ይኸይድ ኣብልባቢልና ርኢና ክንጥቀም ንኽእል ኢና ማለት እዩ እዚኣ በርበረ ፀሊም እዚ ከዓኒ ሓምሊ እንዲ ሓዊሰ ዘለኹ ናይ ኣሕምልቲ ቀመሚ መረቕ ናይ ኣሕምልቲ እዩ ናይ ኩሉ ኣሕምልቲ ማለት እዩ ዋላ ኣብ ኖርማል ኣብ ስጋ ንተእቶ ትኽእል ኢካ ጠዕማዓት እዩ ኣብ ኩሉ ጥቀመሉ ኣነ እንጂ እዚኣ ጨው ኣይገበርኩላን ምክንያቱ እቲ ቀመም ናይ ኣሕምልቲ ዝበልኩኩም ጨው ናይ ባዕሉ ስለ ዘለዎ ዳሕራይ ጥዒመ እየ ክገብረሉ ከይበዝሓኒ መታን ካልእ ጉዳያ ወዲኣላ ማለት እዩ ቀመም ብዛዕባ ቀመማት ብዛዕባ ምብሳላ ጥራይ ኢና ክንፅበያ ቁርብታይ ሓደ ሩብ ደቃይቅ ማለት እዩ እምበር በሲለ እያ ከማነ ብስሉ ስጋ ኢነ በጊዒት ስጋ ተጠቀምኩ ማለት እዩ ኣራይ በሲላ ትልና ኣላ ወዲአ ጋዜ ኣጥፊ ኣለኹም ትልኩም እዚኣ መሲላ ማለት እዩ ከም ዝበልኩም ተደሊና በርበረ ክንጥቀም ንኽእል ኢና መረቕ ተደሊና እውን ክንገብረሉ ንኽእል ኢና ኣነ ገበርኩሉን ምክንያቱ ኣነ ብቅጫ የ ክበልዖ ማለት እዩ ብእንጀራ ክንበልዖ እንተኮይና ቁሩብተይ መረቕ ክንጥቀም ንኽእል ኢና ኣነ ግን ድረቕ ዝበለ ክኾነለ የ ድልየ ምክንያቱ ብቅጫያ ምድሕሪ ኮይኑ ብዙሕ ማይ ምብዛሕ ሳ ይኮነን ማለት እዩ እዚኣ መሲላ ኣላ ከከም እንታይ ድባሃልና ማለት እዩ እ እንዛ ትሪእዋ ዘለኹም እነትልኩም ኣነ ብቅጫ ናይ ባዴላ የዳልየ ዘለኹ ሓምሊ ምስ ቅጫ ክጠዕምዓት እዩ ንእግሪ መንገዲይ ንረኩ ናባቶም ንፈልጦ ንፈልጦ ኢና እቶም ዘይፈተርኒያ መታን ክንፍትና ሓምልን ቅጫን ብጣዕሚ ጠንቲ እያ ማለት እዩ ናሪበሉ ከዓነ ቅጫ ባዴላ ቅጫ ባዴላ እንትልኩም ብቅጫ ባዴላ ገይረ እየ ዝበለ በስምእምሉ መንፈስ ቅዱስ ዝበሃለ ኣምላክ ንመርኣይ ንዓኹም ስታይ ዘብል ዘለኹ ሩካተይ ጅቡን ደጊመ ምትባዕኩም ኣይፈለየኒ ጉድለታት ተሎ መእረምታ ንቀደም ከዓ ጥዕማዓት እዩ ብጣዕሚ ጥዕሚ እዩ ንፈት ንኹም ጌርና ባዴላ ናይ ባዴላ እንታይ ትበሃል ቅጫ ብጣዕሚ ኖርማል ቀላል እዩ ዋላ ሓንቲ ስተይ ዘኮነ ኮይኑ ወላ ከም ስካርብሉ ማለት እዩ እንዲኣ ጌርና ተጠቂምና ሳይነብል ንኽእልና ዝሰንኪትና ንጥቀም ንኽእልና ማለት እዩ ብዝተረፈ ኣብ ካልእ ቪድዮ ክሳብ ንረኸብ ብሰናይ ቅነይ ቻው